መራኸቢ ብዙሃን ሃገረ ስዊዘርላንድ ወግሐ ጸብሐ ንኤርትራውያን ስደተኛታት ኣመልኪተን ኣብ ዘቕረብኦ ዜና ከምዚ ዝስዕብ ንዕዘብ ኢና። ኤርትራውያን ስደተኛታት ኣልኮል ሰትዮም ተባኢሶም፣ ነንሓድሕዶም ተቓቲሎም፣ ስራሕ ኣይፈትዉን እዮም፣ ማለት ህኩያት እዮም። ምስ ካልኦት ስደተኛታት ክረኣዩ እንከለዉ ኣብ ምውህሃድ እቶም ዝደኸሙ ሕብረተሰብ እዮም። ዝበዝሑ ናይ ፖለቲካ ስደተኛታት ኣይኮኑን። ገሊኣቶም ዕቑብኦም ተነጽጉ ስለ ዘለዉ ንዓዶም ክስጎጉ እዮም። ወዘተ ዝብሉ ሕማቓት ዜናታት ወይ ድማ ከምዚኦም ዝኣመሰሉ ሓበሬታታት ንኣእዛንና ሓደስቲ ኣይኮኑን። እዚ ስእሊ እዚ ከመይ ኢሉ እዩ ተፈጢሩ? ኤርትራውያን ስደተኛታት ኣብ ስዊዘርላንድ ከመይ እዮም? እዚ ስእሊ እዚ ንኹላቶም ብሓቂ ዝውክል ድዩ? ምስ ምንኣስ ሃገረ ስዊዘርላንድ ክረአ እንከሎ፣ ሰበ ስልጣን ኢሚግሬሽን ሃገረ ስዊዘርላንድ ከም ዝገልጽዎ፣ ኣብ 2017 ዳርጋ ብቑጽሪ ኣብ ቀዳማይ ደረጃ ተሰሪዖም ኣለዉ ሓተትቲ ዑቕባ ኤርትራውያን። ኤርትራውያን ስደተኛታት ኣብ ሃገረ ስዊዘርላንድ፣ ብዘይካዚ ብሜድያ እታ ሃገር ዝቐርበልና ዘሎ ሓበሬታታት፣ ኣብ ምውህሃድ ምስቲ ሕብረተሰብ ብውልቆም ይኹን ብማሕበራት ተጠርኒፎም እንታይ እዮም ዝገብሩ? ናይ ስራሕን ናይ ትምህርትን ዕድላት ንምርካብ ዘጋጥሞም ሽግራት ከመይ ዝበሉ እዮም? መሰረታዊ ኣፍልጦ ሕጊ፣ ማሕበራዊ ህይወት፣ ናይ ጥዕናን ካልእ ናይ ስራሕን ትምህርትን ሓበሬታታትን ብኸመይ ክረኽቡ ይጽዕሩ? ብኸመይ ክረኽቡኸ ይግብኦም? ዝብሉን ካልኦት ሕቶታትን ክለዓሉ ድማ ግድን ይገብሮ። ኤሪትሪያን ዲያስፖራ ኣካዳሚ ኣብ ስዊዘርላንድ ኤርትራውያን ስደተኛታት ኣብ ምሕጋዝ ዝነጥፍ ብስዊዘርላንዳውያንን ኤርትራውያን ስደተኛታትን ዝቖመ ማሕበር እዩ። ልዒለ ንዝጠቐስክዎም ብድሆታትን ሽግራትን ኤርትራውያን ስደተኛታት ንምብዳህ ከም ዝሰርሕ ይዛረብ። ብኸመይ እዩ ስደተኛታት ዝሕግዝ? ኣብ ምንታይ? እንታይ ዓይነት ሓገዛት ይገብር? ከመይ ዝኣመሰሉ ንጥፈታት ኣለውዎ? ክሳብ ሕጂ እንታይ ዓይዩ ኣሎ? እዝን ካልእን ንምፍታሽ ኣብ ዊንተርቱር እተባህለ ከተማ ኣብ ስዊዘርላንድ መጺአ ኣለኹ። ምስ መስራቲ እቲ ማሕበር፣ ከምኡ እውን ኣባላትን ካልኦት ሞያውያን ኤርትራውያንን ዕላል ኣካይደ ኣለኹ። ኣብዚ እውን ምሳይ ሰለስተ ጋይሽ ኣለዉ። እምበኣርከስ፣ ኣብዚ እዋንዚ ካብ ከተማ ዊንተርቱር፣ ስዊዘርላንድ፣ ንንጥፈታት ኤሪትሪያን ዲያስፖራ ኣካዳሚ ዘተስስ ትሕዝቶ እየ ሒዘልኩም ዘለኹ። ከም ኩሉ ግዜ ክትከታተሉና ብኽብሪ ንዕድም። ናብ ኣጋይሸይ ክወስደኩም እየ ሕጂ። ኣጋይሽና፣ እንቋዕ ደሓን መጻእኩም። ዌልካም ክርስቲያን። ዌልካም። እንቋዕ ደሓን መጻእኪ ሰምሃር። ከምኡ እውን እንቋዕ ደሓን መጻእኪ ጸጋ። እቲ ኩሉ ዕላልና ብምንታይ ክጅምሮ ደስ ክብለኒ እዩ። እዚ ኩሉ ክገልጾ ዝጸናሕኩ ነገራት ካባኻትኩም ሓበሬታ ክረኽበሉ እየ። ሕጂ ዕላልና ብኸመይ ክጅምር ምደለኽዎ፣ ነብስኹም ከተላልዩን እሞ ካብኡ ክንጅምር። መጀመርያ መን ኢና ንፋለጥ፣ ድሕሪኡ ናብ ስራሕኩም ንኸይድ። የቐኔለይ ወይኒ፣ ኣብ ካልእ ዓለም ተራኺብና ማለት ምሳኺ ካልኣይ ግዜ ብጣዕሚ ደስ ይብለኒ። ያ፣ ኣነ ሰምሃር ነጋሽ ይበሃል። ኣብ ከረን ኣብ ኤርትራ ተወሊደ ዓብየ። ኣብኡ ይመሃር ነይረ። ደን ኣብ ኣስመራ ኸዓ ቀጺለ ነይረ ኣብ ዩኒቨርሲቲ፣ ኣብኡ ኸዓ ሰሪሐ ነይረ። ሕጂ ካብ 2011 ከዓ ናብ ስደት ወፅየ ማለት እዩ። ሕጂ ካብ 2011 ኣብ ስዊዝ እቕመጥ ኣለኹ። ትመሃሪ ከም ዘለኺ ኣዕሊልክኒ፣ ንእሽተይ ክትብርህያ፣ እንታይ ኣጽኒዕኪ? ኣብ ስዊዘርላንድ ምስ መጻእኪ ማስተርስ ጌርኪ፣ ማስተር ዲግሪ ጌርኪ። እንታይ ነይሩ ትምህርትኺ? ያ፣ ኣብ ስዊዝ ምስ መጻኹ ድሕሪ ሓደ ዓመት፣ ንሓደ ዓመት ዝኾን ቋንቋ ኣጽኒዐ። ሽዑ ቋንቋ ቅድም ከጽንዕ ኢለስ፣ ደን ውሒድኒ ኸዓ ቋንቋ ጥራይ ምጽናዕስ ካልእ ከዓ ክገብር ኣለኒ ኢለ ማለት እዩ። ሶ ክመሃር ኣለኒ። ኣብ ኤርትራ ሓንቲ ባችለር ነይራትኒ። ሶ ክቕጽሎ ኣለኒ፣ ንምንታይ ኣብዚ ዘይቅጽሎ ኢለ ማለት እዩ። ያ፣ ኣብ ብዙሕ ቦታታት ሓቲተ ከጽንዕ፣ ኖ ኣይከኣልን እዩ፣ ኣይከኣልን እዩ ገለ ኢሎምኒ ማለት እዩ። ደሓር ኖ ባዕለይ ከይደ ይሓትት ከ ኢለ ኣብ ጉግል ከይደ ነቲ ዩኒቨርሲቲ ዳይሬክት ባዕለይ ኮንታክት ገይረዮም ማለት እዩ። ከይደ ባዕለይ ንነፍሰይ ክርእዩኒ ይሕሸኒ ኢለ ከይደ ምስኦም፣ ኣነ ከምዚ ከምዚ ዝበልኩ ሰብ እየ፣ ከምዚ ክመሃር ደሊ ገለ ኢለዮም ማለት እዩ። ኦኬ፣ ከማልኦ ዝነበረኒ ቅጥዕታት ነይሩ። ሽዑ እሱ ኣማሊአዮ ተቐቢሎምኒ ማለት እዩ። እንታይ ተማሂረ? ሶሻል ኣንትሮፖሎጂ ዝብል ማለት እዩ። ከም ቀንዲ ትምህርቲ ሶሻል ኣንትሮፖሎጂ፣ ከም ናቱ ኔበንፋኽ ዝበሃል ከዓ፣ ከም ማይነር ከዓ ጀንደር ስታዲስ ማለት እዩ። ሶ ብዛዕባ ሕብረተሰብ ኣብ ዝተፈላለየ ቦታ ክነብር ከሎስ ከመይ ይነብር፣ ወይ ኣብ ዝተፈላለየ ዓዲ ከድካ ማሕበራዊ ሕብረተሰብ ዳይቨርሲቲ ከመይ ይቕመጥ ዝብል ብዛዕባኡ ማለት እዩ። ጸጋ ክብሮም እዩ። ኣብ ሱዳን ተወሊደ። ስደተኛ ኢና ነርና ካብ ካብ ዓድና ከይዶም ወለደይ ማለት ድሕሪ ዓመት ኣነ ተወሊደ፣ ዓመት ምስ ገበርኩ ከዓ ናብ ጀርመን መፂና። ከም ስደተኛ ማለት። ኣብ ጀርመን ዓብየ ከዓ ኣብ ጀርመን ተማሂረ፣ ሊንጉዊስቲክስ ዝበሃል። ሊንጉዊስቲክ ቋንቋ። እወ፣ ስነ ቋንቋ፣ ኤትኖሎጂ ዳርጋ ከም ኣንትሮፖሎጂ እዩ። ስፓኒሽ ከዓ ተማሂረ። ክመሃር ከለኹ ከዓ ዕድል ነርኒ ኣብ በበይን ዓይነት ቦታ ስታዲ ይገብር ክእል ነይረ። ሕጂ ኣብ ቬኔዙዌላ ተማሂረ፣ ኣብ ማድሪድ ተማሂረ፣ ቋንቋ ከዓ ኣብ ካልእ ዓድታት ይመሃር ነይረ ማለት ከም ሌባኖን ገለ መለ። እወ። Yeah, I made my art studies here in Switzerland. I finished 2 years ago. I was active a lot in a lot of association, also the Scout movement. And then with 20 years, I also started to work together with Eritrean associations and also Eritrean friends here in Switzerland. Yeah. Okay, before I jump to other questions, I would like to know, how do you come up with the idea of working with Eritreans? What made you get interested to our community, to the Eritrean community? And then we will go from there. I started to have Scout kids in my group. We have in Switzerland, there's in every small village we have like a scout group. Scout group. And it's really different to other scout movements in other countries. So it's one of the biggest youth movement in Switzerland. And yeah, about 45,000 people, youngsters are inside. And there I had like these Eritrean kids among the others, and yeah, I was also, I connected as to the others also with their parents. And I went there, I learned how to eat gat and how to eat injera and so on. And then there was a lot of conflicts in the Eritrean diaspora in Switzerland. There are like this political conflict. In the newspaper, we saw only there are like these battles, fights in the streets. Between the pro-government and the opposition, I didn't know. It's only among two political groups, so I had no idea in this time. And there was these small children, and in the Swiss media there was only negative things about Eritreans. And I talked also with their parents, and I discussed with them, "Hey, how you feel if it's always negative about you in the medias?" And they even said they didn't got a room to have like a church festival. Okay, yeah. And I was really surprised because, hey, they're not in these political groups and so on, only because they have been Eritreans, they didn't got the room. So I started to think it's not fair for these children. So I started the first event together to work together with Eritreans. What exactly did you start? Yeah, first it was as I'm, before I think, I do. So I'm really a doer, so I go out and try out. And I said, "Okay, what we need? We need media, we need maybe interaction between people where there was a fight in these Swiss areas, also Swiss quarters." So to bring all the people who are living there together with the Eritrean community. And yeah, I just started. I made an art project because a lot of people, they love art. So instead of sitting in front, like on a table, we made something. We schnitzen, we sculpted, sculptured wood. This is like a traditional art they make in my area where I come from, and it's like the Esel. Donkey. Donkey. We made, donkey. We made wooden donkeys, and this is like a traditional craft in my area. And so the Swiss people, they had a lot of context to the symbols. They loved this. Yeah, yeah. And a lot of Eritrean friends, they know stories about donkeys, and they are more in, they have, like, also this. Yeah. So I wanted to bring them together and do something they can't do both or all. So sculpting is something really, it's not so easy. So we sculptured together, like, 50 persons, half Eritreans, half Swiss people. And we said, "How you are doing this?" So everyone was in, like, this same position of doesn't knowing or don't knowing anything. On a difficult position, So, yeah. like the eye level. So, this was really, let's work together to start something bigger. So basically you were trying to make the Swiss society to understand, or see the Eritreans not as the media is telling them, or to just meet them in person, to have experience with them. Yeah, and also for me. For you also. Okay. Appreciate that. Okay. ሰምሃር መጀመርያ ምስ ክርስቲያን ክዕልል ጸኒሐ። ኦኬ፣ እቲ ሓሳብ ናይ ኤርትራውያን ዲያስፖራ ኣካዳሚ ከመይ ኢሉ መጺኡ፣ ወላ ናቱ ኢንቮልቭመንት ማለት እዩ። ኣብ ኤርትራውያን ዲያስፖራ ኣካዳሚ መዓስ ከም ዝመጻእካ ነጊርክና። ቀንዲ እንታይ ኢኹም ትገብሩ? ግሩፕ ወይ ማሕበር ኢኹም ተኣኪብኩም ትሰርሑ፣ ትራኸቡ ሰባት፣ እንታይ ኢኹም ትገብሩ? ያ፣ ኣነ ኣብ መዓልታዊ ህይወተይ ምስ ስደተኛታት ይሰርሕ እየ፣ ከም ስርሐይ ማለት እዩ። ግን ኣብቲ ናይ ኤርትራውያን ዲያስፖራ እንታይ እዩ ቁሩብ ፍልይ ዘብሎ ማለት እዩ። ኣነ ኸዓ ኣብኡ ንኽጸንሕ ብዙሕ ዘተባብዓኒ፣ ከምዚ ንሓደ ሰብ ትሕግዞ ዘይኮነሲ፣ ብሓደ ኢኻ ኩሉ ነገር ትርእዮ ማለት እዩ። ብሓደ ኩሉ ነገር ትሰርሖ፣ ብሓደ ኩሉ ነገር ትጅምሮ ወይ ትውድኦ ማለት እዩ። ሕጂ እሱ ንዓይ ኩሉ ግዜ የተባብዓኒ። እንታይ ንገብር ንዝብል ከኣ፣ ከምዚ ብንኣሽቱ ንኣሽቱ ነገራት ኢና፣ ከምዚ ዓቢ ነገራት ኣይንጽበይን ኢና። ግን ከምቲ ዓንተወይ ክርስትያን ዝበሎ ኣክሽን ማለት እዩ። ኣነ ሞር፣ ላይክ፣ ቲዮሪ የብል፣ ኣናላይዝ ዝገብር እየ ነገራት፣ ምሕሳብ ይፈቱ እየ። ግን ክርስትያን ከኣ ኣክሽን ንወስድ ማለት እዩ። ኖ፣ እዚ ክንወስድ ኣለና ኣክሽን ይብለኒ። ሶ፣ ጽቡቕ እሱ ማች ዝገብር፣ ባላንስ ንገብር ማለት እዩ። ጽቡቕ ማች፣ ዝወሃሃድ ያ፣ ባህሪ እዩ። እሱ ያ። ኣወሃሂድናዮ ንኸይድ ማለት እዩ። ሕጂ እንታይ ማለት እዩ? ንኣሽቱ ንኣሽቱ ነገራት። ሕጂ ኣብ ዝሓለፈ ንኣብነት ኣብ ሓደ ቤት ትምህርቲ ኬድና ነርና። ከምዚ ብዙሓት ኤርትራውያን ኣለዎም ትሕቲ ዕድመ። ሶ፣ እቲኦም ኤርትራውያን ብዙሓት ኣለዉና፣ ግን ክመሃሩ ይደልዮም። ግን ከመይ ገይሮም ክመሃሩ? ብዙሕ ብዙሕ ድኽመታት ኣለዉ ኢሎም ማለት እዩ። ከምዚታት ኣሎ ንኣብነት ዝወሃበና ኣብ ትራክ። ሶ፣ ይሓቱና ንዓና ማለት እዩ፣ እንታይ ክንገብር ንኽእል? ንሕና ሕጂ ኣብ መንጎ ክልቲኡ ኮይንና ማለት እዩ። ንፈልጦ ኢና፣ እቲ ኤርትራዊ ክመሃር ከም ዝደሊ፣ እቶም ስዊዛውያን፣ እቶም መማህራን እውን ክምህርዎም እዮም ዝደልዩ፣ ምሽ? ሕጂ ኣብ መንጎ ግን ዝኾነ ጸገም ኣሎ ኣብ መንጎ ክልቲኦም። ሕጂ እንታይ ንገብር ንሕና ኣብ መንጎ ማለት እዩ፣ ኤርትራውያን ስዊዛውያን ኢና። ሕጂ ንክልቲኡ ሕብረተሰብ ስለ ንፈልጦ፣ ኣብ መንጎ ኣቲና ናትና ተራ ክንጻወት ንኽእል ማለት እዩ። ሕጂ እቲ ንገብሮ ኣብ ዝተፈላለዩ ቦታታት ንኸይድ። ዲቴይልስ እንድሕር ደሊኺ ጸኒሕና እወ፣ ከነልዕሎ ኢና። ክምለስ እየ ኣነ ናብኡ። እቲ ጸገማት ከመይ ዝኣመሰሉ እዮም ክብለኪ ኢለ እሞ፣ ናብ ጸጋ እሞ ክንከይድና ክንምለስ ኢና። ኣብቲ ኣስፊሕና ንዛረበሉ ኩሎም እቶም ጸገማት እንታይ ይመስሉ። ጸጋ ናባኺ ክምለስ እየ። ከም ዝረኣኽዎ ብዛዕባኺ፣ ሓበሬታ ረኺበዮ ከም ዘለኹ፣ ምስ ብዙሓት ዝተፈላለዩ ናይ ደቂ ዝተፈላለዩ ሃገራት ስደተኛታት ሰሪሕኪ ኣለኺ። ከመይ ነይሩ ናትኪ ተመክሮ? ዝበዝሐ ኣብቲኦም ስደተኛ ትርእዮ ሽግራት እንታይ ነይሩ? ወይ እስኺ ኸ እንታይ ክትገብሪ ነይርኪ ምስኦም? ድሕሪ ትምህርቲ ስራሕ ምስ ጀመርኩ፣ ኣብ ትምህርቲ ሽዑ እዚ ክሳይ ገይረ፣ ኢንተርንሺፕስ ዓይነት ማለት፣ ኣብ ፊሊፒን ሰርሕ ነይረ ኢንተርንሺፕስ። እዚ ክሳይ ነይሩ ናተይ ስፔሻሊዜሽን፣ ኮንፍሊክት ማኔጅመንት እዩ ነይሩ ማለት። ኣብቲ ዓድታት እንታይ እዩ እቲ ኮንፍሊክት ኣብ መንጎ ኤትኒክ ግሩፕስ? ግጭታት ኣብ መንጎ ቀቢላታትን ብሄራትን ዘሎ? እወ፣ ብሄራትን ዘሎ። ግን እቲ ብሄራት ዘይኮነስኒ፣ እቲ ብዛዕባ ሪሶርስ ኩሉ ግዜ እቲ፣ ብዛዕባ፣ እወ፣ ሃብቲ ወይ ጸጋ ናይቲ ዓድታት። እወ፣ እወ። ግን እዚ ክስታይ ዝበሃል ብደገ ማለት ብዛዕባ ብሄራት እዩ፣ ወላ ከዓ ብዛዕባ ሃይማኖት። እወ። ሕጂ፣ እሱ እዚ ኢንትረስት እንታይ ይበሃል? እዚ ተገዳስነት ወይ ተገዳስነት እንዳገበርኩ እየ ጀሚረ ማለት ከምኡ ዓይነት ስራሕ። ሽዑ፣ ይስሕበኒ ነይሩ እቲ ኮንፍሊክት ኤሪያስ ማለት ክራይሲስ ኤሪያስ። ሕጂ ኣብ ሳውት ኣፍሪካ ነይረ ንሰለስተ ሰሙን፣ ወላ ንወርሓዊት ኣብ በበይኒ ዓይነት ቦታታት። እቲ ክልተ ዓመትን ፈረቓን ዝሰራሕክዎ ግን ኣብ ፍልስጢን እዩ ነይሩ። ሕጂ ኣብኡ ከዓኒ ፍልስጢናውያን ኣለዉ ብዙሓት፣ ሬፊጂስ ማለት እሱ እዩ ከዓ ናቶም ሂስትሪ። እወ፣ ናቶም ታሪኽ። ናቶም ታሪኽ፣ ልክዕ፣ ናቶም ታሪኽ እሱ እዩ እቲ ዝስደዱ ዝኾኑ ማለት። ሕጂ ኣብ ፍልስጢን ከለኹ ግን ኤርትራውያን ከማን ረኺበ ነይረ ብዙሓት ኣብ ቴል ኣቪቭ ብዙሓት ክኣትዉ ጀሚሮም። ሕጂ ሓደ ነይሩ ናይ ጋዜጣ ዝሰርሕ ሓደ ካብ ስፔን ብቴሌቪዥን ጋዜጣወኒ፣ ጆርናሊስት ኮነ ሓቲትኒ። ጋዜጠኛ፣ እወ። ትስትርጉምለይ ዶ ትኽእሊ ሓቲትኒ። ምሳይ ምፅእ ኢልኒ። ሽዑ ምስኡ ከይደ ናብ ቴል ኣቪቭ፣ ሕማቕ ረኺበ ማለት ከምኡ ሪኤ ፈልጥነ ማለት ነይረ። እዚ ኣብ ሓንቲ ቦታ፣ ኣብ ሓንቲ ገፊሕ ናይ ቤስመንት ዓይነት ብዘይ ፊኒስቴራ፣ ዳርጋ ፊኒስቴራ ነበረን፣ 200 ኣብ ሓንቲ ኣብ ፍርናሽ፣ ንእሽተይ ፍርናሽ ሓሙሽተ ዝድቅሱ፣ ብጣዕሚ ጨኑ ነይሩ። ሕማቕ ሕማቕ እየ ረኺበዮም ኣብኡ እቶም ኤርትራውያን። ሕጂ ንእሱ ከዓ ተንክፍኒ። ኣብዚ መፅአን ክሰርሕ ነቶም ፍልስጤናውያን እቲ ኮንፍሊክት ማለት ሕጂ ንኤርትራውያን ረኺበ፣ ብሓቂ ሕማቕ ድጋጠሞም። ሕጂ ኣብኡ ምስ ሰራሕኩ ምስ ወዳእኩ ክልተ ዓመትን ፈረቓን ናብ በርሊን ከይደ ማለት ናብ ጀርመን ክምለስ ኣብኡ እዚ ክሳይ ሓሲበ እዚ ዓድታት ምኻድሲ ክገድፎ እየ ሕጂ ናብ ጀርመን ኮፍ ምባል ኣብኡ ክሰርሕ ምባል ይሕሸኒ ኢለ ከም ፍሪላንስ ዓይነት። ሕጂ ፍሪላንስ ዓይነት ከም ዳይቨርሲቲ ክሰርሕ ጀሚረ። ግን እናሰራሕኩ ግን ምስ ሬፊጂስ ከዓ ነይረ ካብ ካልኦት ዓድታት እዚ ከም ቮለንቲር ዓይነት ስራሕ። ከም ብወለንታኺ ብድልየትኪ? እወ፣ ብድልየተይ ማለት እወ። እቶም ሬፊጂስ ከዓ ካብ በበይኒ ዓይነት ዓድታት እዮም ነይሮም። ኤርትራውያን ዳርጋ ነበሩን። እዚ ክስታይ ዝገበሩ ግሩፕ እዮም ነይሮም። እዚ ንሕና ናህና ራይትስ ደሊና ሕጂ ኦኪፓይ ገይሮም መንጎ በርሊን ኦኪፓይ ገይሮም። መሰል ደሊና ኢሎም ኣብ በርሊን ሓደ ቦታ ተቆፃፂሮም ክሳብ ናቶም ሕቶ ዝምለስ። እወ፣ ልክዕ ፓብሊክ ፕሌስ። እወ፣ ኣብ ህዝባዊ ቦታ። ኣብ ህዝባዊ ቦታ፣ እወ። ዴሞንስትሬሽን ከዓ ግብሩ ነይሮም ሰሙን ሰሙን። ኣነ ከዓ ምስኦም ነይረ። እቲ ሕቶ ከዓ ኩሉ ግዜ ዝመፅእ ነበረ፣ ኦኬ፣ ግን ናብ ሓቂ ክንቕይር ንኽእል ዲና? ብዴሞንስትሬሽን በዚ ኩሉ ንገብሮ ዘለና ይቅየር ድዩ ሓቱኒ ነይሮም። ኣነ ከዓ ሓስብ ነይረ፣ ይቅየር ድዩ እንድዒ? ግን እቲ ንገብሮ ዘለና ንዓና ፅቡቕ ይስምዓና። At least you're doing something. You feel like you're doing something። ግን ወረቐቶም ከዓ ይወሃቡ ነይሮም መብዛሕትኦም። ግን እቲ ስትራክቸራል ቤሲስ ግን ኦፍ ኮርስ ኣይቀየርዎን። ግን ሆፕ ነይሩ። እሱ እዩ ከዓ ንፅቡቕ ዝስማዕ ነይሩ። ብሓንሳብ ገለ ክንገብር ንኽእል ኢና ዓይነት። እወ፣ ኣብ ስዊስ ግን ክልተ ዓመትን ፈረቓን እየ። ክልተ ዓመትን ፈረቓን እየ ጌርኪ። I'm gonna be back to you, Kirsten. You're a young Swiss man. Like, you know, I believe that you have got a lot of opportunities to have a different path, professional paths, like different way to work. Basically, you chose to spend your time and everything for what you're doing right now. But just tell me, what do you get out of this? Like, personally, I would like to know, where are you heading with this? What do you want to see in the near future? Yeah, so it's not about money. Yeah, okay. Because, yeah, I spend a lot of money for doing this. Last year I spent a lot, this year less. So I could go and work other where, yeah, where I can gain a lot of money, or, yeah, double or more than here. But what is interesting for me, it's here I can learn so much, and I have an impact. So for me, and also, yeah, it's to explain this like better. It's if I go and be an art teacher, for example, I have like the Swiss kids in the well-educated in the gymnasium. And here I have so a big diversity. I have, yeah, also so really good studied people around me, but also others, they have like been 5 years in school. But we all work together. And it's like we take something I want to have in future all over the world or here in Switzerland. Okay, let's be a little bit realistic. Yeah, okay. Or around me, I want to have like a community that is like more equal. So what I'm doing, I try to take this future I wish to have, I take in the reality and try out. So it's about trying out how could it be To share it a future. So it's like pre-enacting that the future I want to have. Okay. And this is the ideal place, I think. Okay. That's noble. ሰምሃር፣ ናባኻ ክምለስ እየ። ከምዚ ብፍሉይ ኣተኩሮ ጌርኩም ሕጂ ኣብ ኤርትራውያን ዲያስፖራ ኣካዳሚ፣ እታ ሽም መጀመርያ ክሓተኪ፣ ኤርትራውያን ዲያስፖራ ኣካዳሚ። ያ፣ ኤርትራውያን ዲያስፖራ ኣካዳሚ እቲ ሽም ንኽነውፅኦ ብዙሕ ተዘራሪብናሉ፣ እንታይ ክንብሎ ኢና እቲ ሽም ገለ ኢልና። ሕጂ ኤርትራውያን፣ ብዙሕ ኤርትራዊ ኣድናቒ ናይ ትምህርቲ እዩ። ትምህርትስ ነድንቕ ኢና። እወ። ሕጂ ኣብ ስዊዝ እንድሕር መፂኺ ከዓ ትምህርቲ፣ ኣነ ባዕለይ እቲ ተመክሮ ሓሊፈ እየ ማለት እዩ። ትምህርቲ ንኽትመሃሪ ኣብቲ ኖርማል ስዊዛውያን ዝመሃርዎ ትምህርቲ ንኽትመሃሪ ወይ ኣብቲ ዩኒቨርሲቲ ንኽትመሃሪ ከምዚ ብጣዕሚ ከቢድ ነገር እዩ። ብጣዕሚ ክትበፅሕዮ ዘይትኽእል ነገር ገይሮም እዮም ዘረድኡኻ ማለት እዩ። ሲስተም እውን ከምኡ እዩ። ስለዚ እንታይ ኢልና፣ ኦኬ፣ ነዚ ነገር እዚስ ደይንሰብሮ። ምክንያቱ ትምህርቲ ማለት ናይ ግድን ኣብ ዩኒቨርሲቲ ምኻድ ጥራይ ማለት ኣይኮነን፣ ምሽ? ኣብቲ ዩኒቨርሲቲ ተፃሒፉ ደሎ ትምህርቲ ግን ካብ ነፍሲ ወከፍ ሰብ ክትምሃር ትኽእል ኢኻ። ሕጂ ንሕና ኣብዚ ንገብሮ ዘለና ከዓስ ትምህርቲ እዩ፣ ኖ? ስለዚ ኤሪትሪያን ዲያስፖራ ኣካዳሚ ዘይንብሎ ኢልና ማለት እዩ። ከምዚ ንእሽተይ ኣይኮንናን ክንሓልም ንደሊ፣ እንታይ ደኣ ዓቢ ነገር ክንሓልም ምእንቲ። That's good. ሕጂ እዚኣ ሰሙን ንኹልና ረኺባትና ዘላ እንታይ እያ እታ ኢቨንትኹም? እንታይ ኢኹም ትገብሩ ዘለኹም? እቲ ሓሲብኩሞ ዘለኹም ግዜ እንታይ እዩ? እንታይ ኢልኩም ኢኹም ትፅውዕዎ ዘለኹም? እዚ ናይ ሰሙን ምርኻብኩም ንኽንደይ ሰብ ከሳትፍ እዩ? ብዛዕባኡ ከዓ ንገረኒ። ያ፣ ኤርትሪያን ዲያስፖራ ስፕሪንግ ስኩል ይበሃል እዚ ናይ ሕጂ ንገብሮ ዘለና ማለት እዩ። ሶ ንሕና ምስቶም ግሩፕ ኮይና ኦይፎርያ ዝበሃል ኣሎ ሓደ ማሕበር፣ ኣብኡ ተማሂርና ማለት እዩ። እቶም ሕጂ ነዚ ስልጠና ንመርሖ ዘለና ሰባት ኣብኡ ዝኾነ ሞያ ወሲድና። እንታይ ማለት እዩ እዚ ሕጂ? ሓደ ሰብ ብዙሕ ግዜ እንድሕር ብምንታይ ጀሚሩ ሕጂ ወላ ኦይፎርያ ተምሃሮ ነይሮም ማለት እዩ። ኣብ ጄኔቫ ገለ እዩ ተጀሚሩ ኢሎምና። ከምዚ ተምሃሮ ኮፍ ኢሎም የዕልሉ። ተምሃራይ ኮይንካ ምሽ ብዙሕ ኢኻ ተዕልል። ሕጂ ተማሂሮ የዕልሉ የዕልሉ የዕልሉ፣ ግን ይገድፍዎ። ንፅባሒቱ ከዓ መሊሶም የዕልሉ፣ ሓንቲ ይገብሩን ማለት እዩ። ስለምንታይ እዚ ነዕልሎስ ፅሒፍናስ ገለ ደይ ንገብሮ ትብል ማለት እዩ። ሕጂ ካብኡ ነቒሎም ሶም እቲ ትዛረቦ ጥራይሲ ፅሒፍካ ሽዑ ኣክሽን ትወስድ ማለት እዩ፣ ሓንቲ ስጉምቲ ትወስድ። ሕጂ ንሕና ኣብኡ ቁሩብ ስልጠና ወሲድና፣ እቲ ወርክሾፓት ነይሩ ማለት እዩ። ከመይ ጌርካ ነቲ ሓሳባትካሲ ከመይ ጌርካ ኣብ ምድሪ ፕሮጀክት ክትገብሮ ትኽእል፣ እዚ ማለት ሳስቴናብል ዝኾነ ዴቨሎፕመንት ንኸተምፅእ ኣብ ዓለም ማለት እዩ። ሃሳይ ደይኮነ ነቲ ከባቢና ሲ ከመይ ጌርና፣ ሶ እዚ መንእሰይ ኢኻ ከምኡ ክገብር ትኽእል ዝብል ፕሮጀክትታት እዮም ደማዕብሉ። ሕጂ ንሕና ኣብዚ ወላ ሓደ ካብኡ ብዙሕ ኢና ንገብር። ንኣብነት እቲ ኣመጋግባና ስጋ ገለ ድኾነ ኣይንበልዕን ኢና። ኣብዚ ኣመጋግባና ከምዚ ናኻልቲክ ሳስቴናብል ክኸውን ኣለዎ። ሶ ቬጋን ኢና ንምገብ ማለት እዩ እዚ ናይ ኤርትሪያን ዲያስፖራ። ሶ እንታይ ኢና ንገብር ዘለና? ንሓደ ሰሙን ንኩሉ ሰብ ማለት እዩ ክፉት እዩ። ሕጂ ነቲ ኩሉ ሓሳብ ዘለዎ ሰብሲ፣ ኣነ ሕጂ ብዙሕ ግዜ ወላ ምስ ሰብ የዕልል ገለ፣ ግን ንገድፎ ከዓ መሊስና ንድገሞ ከዓ ዕላል ጥራይ ይኸውን። ዕላል ጥራይ ይኸውን። ሕጂ እንታይ እቲ ዕላምኡ ማለት እዩ? እቲ ዕላልሲ ኮፍ ኢልና እስከ ንፅሓፎ። ኣክንዲ ዕላል ጥራይ ኮይኑ ዝተርፍሲ፣ ኣክንዲ ሕልሚ ኮይኑ ዝተርፍ ንውሰድ እስከ ስጉምቲ ንውሰድ ንቕድሚት ገፅና ክንወስዶ ድብል ማለት እዩ። ሕጂ ንሕና እቲ ኣብኡ ምስ ተምሃርካ ኣብ ኦይፎርያ ኢምፓክት ትገብር ማለት እዩ። እንታይ ማለት እዩ? ንኻልኦት ሰባት ከዓ ትህቦም መሊስካ። እቲ ኣነ ዝተምሃርክዎ ንኻልኦት ሰባት ይህቦም ማለት እዩ። ከመይ ጌርኩም እቲ ሓሳባትኩም ሲ ኣብ ፕሮጀክት ክትቅይርዎ ትኽእሉ ይብል ማለት እዩ። ሕጂ ንሕና እንታይ ሓሲብና፣ ኦኬ፣ ንኤርትራውያን ደይ ንገብሮ፣ እቲ ናትና ታርጌት ግሩፕ ሲ ኤርትራውያን ብዙሕ ኣሎ ብዚ ኖ። ሕጂ ኣብቲ ናይ ኦይፎርያ ብዙሕ ኤርትራዊ እውን ኣይረኣናን። ሶ ንሕና ደይ ንገብር ንኸምኡ ትብል እዩ ማለት እዩ እቲ ሓሳብ። ኣብዚ ሰሙን እዚ ሕጂ እንታይ ንገብር? ዝተፈላለየ ዓይነት ሰብ ዓዲምና ማለት እዩ። ዝተፈላለየ ሰብ ዓዲምና። ሶ ኣብኡ ኣብዚ ሰሙን እዚ ከም ላቦራቶሪ ዓይነት እዩ። ኩሉ ሰብ ሓሓሳቡ መፂኡ፣ ዝተፈላለየ ደረጃ ኣለና ማለት እዩ። ኩላትና ፀወታ ናትና በበይኑ እዩ። ብዙሕ ኣለና፣ እሱ ክንምለሶ ንኽእል ኢና። ሶ ከም ላቦራቶሪ ተጠቂምና ኣብ መጨረሽኡ እቲ ሓሳባት ሒዝና ዝመፃና ኣብ መጨረሻ ፕሮጀክት ሒዝና ክንወፅእ። እቲ ሓሳብ ሜንሊ ግን ብዛዕባ እቲ መነባብሮ ኣብዚ ዘሎ ናይ ትምህርቲ ናይ ስራሕ ኩሉ ናብቲ ህይወት ናይቲ ስደተኛ ዘተኮረ እዩ እቲ ሓሳብ ዝመፅእ፣ እቲ ዝለዓል ኣርእስታት ኩሉ ወላ ዝተፈላለየ? እቲ ዝለዓል ኣርእስታት ኣብ ስዊዝ ኢና ዘለና ሕጂ፣ ኣብ ስዊዝ ኮንቴክስት ኢና ዘለና። ስደተኛታት ኢና ከዓ፣ ናይ ስደተኛታት ኣብ ስዊዝ ኮንቴክስት ማለት እዩ። ሕጂ ብኤርትራውያን ንብል ኣለና፣ ግን ኣብ ኤርትራውያን ጥራይ እውን ከነትርፎ ኣይንደልን ኢና፣ ምክንያቱ ምስ ብዙሓት ኤርትራዊ ጥራይ ኣይኮነን ዘሎ ስደተኛ ኣብ ስዊዝ። ብኤርትራዊ ትጅምር ከነማዕብሎ ከዓ ንኽእል ማለት እዩ ድሓራይ። ፀጋ፣ ኣብዚ ኢቨንት ተዓዲምኪ መፂእኺ ኣለኺ ኣብዚ ቅንያት። ቅድሚኡ ትሰርሒ ነርኪ ዲኺ ምስኦም ኣይፈለጥኩን። ከመይ ረኺብክዮ? እንታይ ስሒቡኪ? ብዙሕ ካብ ዝረኣኽዎ ተመክሮኺ ምስ ብዙሕ ዓበይቲ ትካላት ሰሪሕኪ ኣለኺ፣ ስደተኛታት ካልኦት ሃገራት እውን ሰሪሕኪ ኣለኺ። ኦፍኮርስ ኤርትራዊት ኢኺ፣ እቲ መጀመርያ ዘራኽበና እቲ ናትና መንነት እንድዩ። ግን ክምልስ ኢልክስ ናብዚ ክትመፂ ክትርእዮ ንእሽተይ ስራሓት ክካየድ ከሎ ከም ሰምሃር ዝበለቶ ይብገስ እዩ ዘሎ። ምልስ ኢልኪ ናትኪ ሙሉእ ሓይሊ ሂብኪ ክትመፅዮ ዝገበረኪ እንታይ እዩ? ከመይ ረኺብክዮ? ፅቡቅ ሕቶ። ዝሓለፈ ዓመት ኣፕሪል ማለት ናብ ዙሪክ እቲ ብላክ ቦክስ Eritrean Diaspora Academy Reallabor. ሪያላቦር ፌስቲቫል ዓይነት ነይሩ፣ ፍላያ ተረኸበ። ሕጂ ሓደ ነገርኒ ኣብኡ ሎ ኢቨንት ናይ ኤርትራውያን ኣብቲ ኣነ ዝቕመጡ ዝፈልጠኒ ረኺብዎ እቲ ፍላያ ናብኡ ክትኸዲ ኣለኪ ኢልኒ። ኣነ ምስ ረኣኽዎ እቲ ፍላያ ከዓ ወግድን ክኸይድ ኣለኒ ኢለ ሓሲበ። ሕጂ ብዙሕ ኤርትራውያን ኣብ መዝግታይ ዝረኸብ ብዙሕ የብለይን። ሕጂ ምስ መፃኹ ናብ ስዊስ ርክብ ብዙሕ የብልክን ናብ ርክብ ኣይነበረንን። እወ፣ ምስ መፃኹ ስኒ ብዙሕ ኣይፈልጥን ነይረ ኤርትራ፣ ይናፍቕ ከዓ ነይረ። ሕጂ ምስ ኩሉ ግዜ ካ ከምኡ ሓስብ ነይረ፣ ምሽ በበይኒ ዓይነት ዓሌታት ኣነ ካ ብዙሕ ኢንትረስት የብለይን ናይ ናሽናሊቲ ኢን ጀነራል ብዙሕ የብለይን ማለት፣ ግን ኤርትራዊት ምዃንኩ ንሱ ከዓ ይፈልጥ እየ። ሕጂ ምስ ረኣኽዎ እቲ ፍላያ ምስ ኸድኩ ከዓ ናብቲ ፌስቲቫል መጀመርያ ርአ ኤርትራውያን ምስ ፃዓዱ ስዊዛውያን ዝሰርሑ። ሕጂ ክዓቢ ከለኹ ኣብ ጀርመን ኩሉ ግዜ ኢና ነርና ምስ ማሕበረኮም ብዙሕ ፌስቲቫል ናብ ቦሎንያ ንኸይድ ነርና፣ ኩሉ ዓይነት ኩሉ ገዲፍዎ እዩ። ሕጂ ግን ከምኡ ነይሩ፣ ከምኡ ጌርና ኢና ዓቢና። ሕጂ ብዙሓት ኤርትራውያን ኩሉ ግዜ ነይሮም ምሳና። ከምኡ እየ ከማን ቁሩብ ትግርኛ ዘይረሳዕክዋ። እወ፣ ፅቡቅ ከማን ትዛረቢ፣ ተሓጒስና ኣለና። ይፍትና ኣለኹ፣ መሊሰ ከዓ ክምሃር ደሊ ኣለኹ። ሓግዚ ጥራይ፣ ክንሕግዘኪ ኢና፣ በሊ ጥራይ። ፅቡቅ። እወ፣ ሽዑ ምስ ረኣኽዎ ኤርትራውያን ስዊዛውያን ብሓንሳብ ዝሰርሑ ናብ ሓቂ ደስ ኢልኒ፣ ደስ ኢልኒ፣ ተሓጒሰ ከምኡ ክሪኦ። ሽዑ ሓስብ ነይረ ከመይ ገይረ ኣነ ከምኡ ስኒ ይስሕበኒ እዩ ከምኡ ዓይነት ስራሕ፣ ከምኡ ዓይነት ስፖርት ክገብሮ። እንዳበዝሑ ዝሰደዱ ከዓኒ ይመፁ ነይሮም ናብ ጀርመን። ስደተኛታት ከዓ መሊሶም እንዳበዝሑ ከይዶም። እወ፣ እንዳበዝሑ ከይዶም። ሕጂ ምስ ጀመርና ናብ ሓቂ ኣነ ትፈትዎ እቲ ሚክስ ከዓኒ ኣነ ሕጂ ማለት ሰከንድ ጀነሬሽን ዓይነት እኒ ማለት ኣብዚ ከም ጀርመን ተወለድኩ እየ፣ ህፃን ነይረ ክንመፅእ ከለና። ምስ ሰምሃር ማለት ፈርስት ጀነሬሽን ኢኺ፣ 5 ዓመት 6 ዓመት ጌርኪ ኣብ ስዊትዘርላንድ። ሕጂ ማለት ከምኡ ብሓንሳብ ዝሰርሑ ቅድሚኡ ሪአ ፈልጥነ፣ ሓደሽቲ ድመፁ ዝዓበዩ ከዓኒ ኣብ ስደት ምስ ስዊዛውያን ከዓኒ ምስ ደቂ ዓዲ ከምኡ ማለት ሓድሽ ዓይነት እዩ። እቲ ሓድሽ ዓይነት ከዓ ኩሉ ግዜ ድስሕበኒ ከምዚ ሓድሽ ዓይነት ስለ ቅድሚኡ ስርሐይ ብዙሕ ነበረ ከመይ ሞ ዝበሃል ዲኮንስትሩክት እቲ ስትራክቸርስ ናይ ሶሳይቲ ምርኣይሲ ምፍታሽ እሱ እዩ ፎከስ፣ ሓደ ናይቲ ፎከስ ናተይ ነበረ ማለት። ሕጂ ምፍታሽ ጥራሕ ዘይኮነሲ እንታይ ካልእ ክንገብር ንኽእል እንዳሰሓበኒ ይኸይድ ነይሩ። እዚ ከዓ ፅቡቅ ፖሲቢሊቲ እዩ ማለት። Kirsten, I'm back to you. What is the perception of, like, I have heard about the Swiss media and what you told me before, like the media, what you heard about it, and the Eritrean society, like refugees, the community, how is it represented here in Switzerland? Right now, what is the perception of the Swiss society about your work and, like, all of you? All your work, you and your group and your association, and the situation of Eritrean refugees in general, starting from where you are. Yeah, I think it's a start. So it's early to say, right? Yeah, I think the difference between now and before 3 years, it's about now the Eritreans are in the media as Eritreans and as they can speak with their voice. Before, there were only the Swiss experts who spoke about the Eritreans. Yeah, they are doing this and this and so on. And now we have people, we train them to go in the medias and say, present themselves, yeah, present themselves. Okay, that's good. And also what I like also, there are more and more institutions like the Art University in Lucerne or the contemporary theater in Zurich. They started to work with us, so they are really interested to get in touch, and also the Scout movement, and they want to get in touch with the Eritrean community. And they find now a way to get in touch with a lot of Eritreans. Okay. How is your experience working with Eritreans so far? Experience? Yeah. Yeah. Including making the interview with an Eritrean lady. No. Yeah, I laugh a lot. So it's, yeah, often, yeah, if I work with Swiss people, I don't laugh that much. So it's a lot about, yeah, I think, yeah, we are like friends, and so we can joke and so on. I'm glad to hear that, that we're making people laugh. Okay. Okay, no, this, yeah. Yeah, no, I like it. Please continue. I wanted to. Yeah. If I work with Eritreans, what is interesting for me, we can find new ways. Because a lot of people, they arrive new in the society. Then you can say, okay, where I start to integrate me? Do I integrate me with the Swiss farmers or with the Swiss bankers? Or where is the person I should assimilate? So we say, okay, we don't do assimilation, we create something new. And I think this has a big, big potential for me and the society or the community around me to find new solutions and new ways. So it's about, if we come together with this diversity, with this also educational background, with this cultural background, also with the, like, the age, different ages. Yes. So this is I've seen that. Yeah. This is so an innovative place, and yeah, we have so, it's a place where we can create so great ideas. Yeah.